دقيمة سلام حجم بار مس كلتا مسارحتي بزعبا زمدبات انتي عينت مدبات كم زلنا كنا لاليكم إلا أبز مدبزي حدا كلاتكم كتفلتوا زقباء ويكتفلتوا لكم إلا نحسب انتي كل سبت ساتافي نحنا بنحنا ناتنا تمكرون عاكم ناتكم تمكروا خان ندات ملالئ ندات حاجزنا كنعبي بتي كأند حساب مالتي نحنا جن كم مزاتي ويكا ديسكاس نقبر له مالنا إلا زي حسبنا قلة نتبتات له اسك كوكي باخ نجمر انت عينت مدباتينا حيزنا زلنا قال اسك باليوم تخاتات سنه يا دج صبو ኣለኻ ኣብዚ መደብ ብጣዕሚ ዝተፈላለዩ ብዙሓት ኣርእስትታት ኢና ከነልዕል ገለ ካብኡ ብዛዕባ ከም መንእሰያት ንሕና ክንዘራረበሉ ኣለና ዝብሎም ኣርእስትታት እንታይ እዮም ወይ ብሓባር ኮይና ካብ ዝመደብናዮም ብዛዕባ ፖለቲካ ሃይማኖት ብዛዕባ ምውህሃድ ምስ ካልኦት ሕብረተሰባት ተተዛተና ፅቡቅ ይመስለኒ ንዓይ ንኣኹም ከመይ ይመስለኩም حبيرنا نزاته واو بيلا كوكي بتعم صبغات حساباتين مالت كل ነገር مشالو ብዙሕ ግዜ ብዛዕባ ከምዝ ክትዕ ብዛዕባ ከምዝ ዝርርብ ግጭት ገለ ማዓት ነገር ይዘሎ ስለዚ ነዚኦም ምሻሎ ቅኑዕ ብዝኾነ መንገዲ ተዛቲና ምሽ ሓድሕድ ክንደጋገፈሎም ሓሳብ ንሓሳብ ክንላወጠሎም ኣገደስቲ እዮም ስለዚ ቤላ ቴንክ ዩ ኣርሶ እንታይ ኣለካ ሓሳባት ብዛዕባ ዝናትካ ገለ እንታይ ኣሎ ክንዛትየሎም ኣለና ኣገደስቲ ነጥብታት እዮም ትብልዮም ነገር እንተለው مدرهم عخي يا بتعمل زباط حساباتهم دجدم زخم كم كوكي دم زخم أنا خا بتعنا زبلقة بزعبة سدة تجمعاتهم كمون تحتاتهم تتزاربنا دسبلني كمون بزعبة ليتاتنا نمزح زعقتنا نجارات كارلوس نجارات مخورلون تنلازبلون زبل حساب علني بسهم كان تايت بلو thank you أرس بتعم تبغى حسابي مش أبسدت ما عليها زي بلو تجمعاتي زلو حاجي رقصني خا مالها زي بلو مفتحيتات لهم بزعبها زيهم كنزاتي لهم طرح يزلنا خنفتحهم تدا اخونا خنزارارب لهم يزلنا نو حجي مرات صبغ حسابات ثانك يو انا خا كم توسخي انتي مبلكم بزعبها مسلنا مرسيات انت عينت مسلات يمزلونا بزعبها زيهم كنزت خنقل علينا بزعبها صوتاو زمدناتات بزح نغرات አሉ بزح نغرات نرلنا نابنت اب صوتاو زمدنا زلنا صقم كغاطم كلو كلተ فقرات ወይ كلተ ሰብ حدار ዝኮነ صقم كغاطمم كلو انت عينت مفتحيتات ني نطقم ماس بزح يا كتقسم زسكف نغرات تريخه حج بزعبه هزيهم كنزاته خنكل علينا اب زمدنا زغاطمو صقمات نزيهم كم ينفتحهم بزعبه زخا مستعذبت خوينا بزغبا انت لا تزاتينا لهم زحاشه حبرتسب وي زحاشه مصاي كنفطر نخلينا مالتي كلاتنا بحبار قال بزعبه ولقاو مسل كم سب ولقاو مسلاتنا تي انتايم زبلكا انت تزاتينا لهم بيلا خوين سمعني ግን እዞም ኣብዚ ጠቂስናዮም ዘለና እዚኦም ክንዛትየሎም ኢልና ሓሲብናዮም ዘለና ሙላኣት ንኾን ወይ ከዓ ምሽ ብፅባቐ ንኽወፁ ተሳተፍቲ ካብ ህዝቢ ብጣዕሚ ኣገዳሲ እዩ ማለት እዩ ስለዚ ኢና እምበኣር ኣብዚ እነካይዶ ዘለና መደብ ተሳተፍቲ ክትኮኑ ደጋጊምና ብክብሪ ንዕድመኩም ሓሳብ ንሓሳብ ተላዊጥና ተመክሮ ሓድሕድ እንዳተኸፋፈልና ኣብ ዝለዓለ ደረጃ ክንበፅሕ ንኽእል ኢና ብርግፅ ክንዓቢ ንኽእል ኢና ክንዛተን ሓሳብ ንሓሳብ ክንላወጥን يقبلنا انت مسلكم بلا اوكي كن اسك كبترخبنا بزعبه لما عند حد نجر ديسكاسي نقبر حجي لما انتي حدش مدب سلازخونه منالبات كاب تعذبت قال تساتفت ايهلونا نخونو كن بعدنا حسبنا حساب تلاوتنا تقام يبلونا حجي زخونه اسك ارس زخونه حساب اسكمصي لما عند خنا عللو نخل وي كن ذاتي يلو نخل بتعمل صبغي أنا هان تايبل كم حساب زعبة دليتاتنا نخين بتصح زعبتنا نجاراتي زعبوا أنت تزارب ناس كم يمسلكم يا دعمتوا بيلا يا تبغ دليتاتنا نخين بل كعبتنا زغلو نجارات أبليتنا نخين بتصح زعبتنا نجارات تبغى حساب كن ذاتي لو نخلينا مسلاني يا حساب أو مجمرتا دليت كازي مثل كوني خليه بدليتنا نخين بتصح زعبتنا جي أيوة حقي كمان نسياتنا هنا دليتاتنا نفلتهم دينا أنا سدليتي انتايو كم زويس بزت أنا حناينا نبكرمينا دينا نخيد ولا سناي واحد أزيد اليوم بس من قد ذكرت حيس نقول دينا جي يا حبيرنا تتزات ناس تبغى مثلا بزعبة زرستي دجون تايتبل يا بلا تبغى حساب كوكي ولا نعاقم بقسي حاجة حدا تأشم كنت قيس كله خبا على حدا تأجم كابت ليتاتنا نغبت عزعتنا ناسي تقيس كله خمش ليتاتنا زي مفلاتي مالتي حجي بزح حساب قال اختريو خلخا ولا انا ماسكوم نيري حاجه قرب لو طاعتي له قبل خل ግን እቲ ትሰርሑ ስራሕ ኣይትፈቱን ኣይተፍቅሩን ትገብሩ ዘለኻ ነገራት ኣይትፈቱን
ግን በቃ ገለ ነገር ዝዓግተካ ዘሎ ኮይኑ ስማዓካ ሕጂ ታ ፀገም እዚኣ እንታይ እያ እንተ ክትከውን ደሊኻ ኣለኻ ወይ ኣበይኻ ክትበፅሕ ደሊኻ ኣለኻ ዘይምፍላጥ እያ ማለት ስለዚ ሙሉእ ምሳኽ ሰማዕ ማለት እዩ ካልእ ከም ተወሳኺ ኣነ እንታይ ኮይኑ ይስማዓኒ ኣብ ድሌታትና ንኸይነተግብር ወይ ኣብቲ ናትና ዓላማ ንኸይንበፅሕ ዝዓግተና ነገር ዕላማ ሓንፂፅካ ኣክሽን ዘይምውሳድ ምሻሎ ተግባራዊ ዘይምዃን ንኣብነት ኣነ ንበሎ ኢንጂነር ክኸውን እየ ዝሓስብ ሕጂ ኢንጂነር ክኸውን እንተደኣ ኮይኑ ርዱእ ነገር እዩ ክመሃር ክኽእል ኣለኒ ኖ ሕጂ ኢንጂነር ክኸውን እየ ዝደሊ ጥራሕ ብለክን እንድሕር ደኣ ኮይነ ግን እታ ቀዳመይቲ ስቴፕ ዘይወስዳ እንተደኣ ኮይነ ኣነ ብድሌተይ ክበፅሕ ኣይክእልን እየ ማለት እዩ ስለዚ እታ ኣክሽን ምውሳድ እታ ተበግሶ ምውሳድ ያ ብዙሕ ትጎድለና ኮይኑ ስማዓኒ እዚኣ ሓንቲ ካብተን ዓበይቲ ፀገማት ኮይኑ ስማዓኒ ሕጂ እታ ተበግሶ ንኸይንወስድ ዝገብረና ዘሎስ እንታይ እዩ ዝመስለኩም ንሱ ከም ደጀን ክብሎ ዝፀንሐ ተበግሶ እንታይ ይበሃል ኣነ ከም ዝመስለኒ ሕጂ እንታይ ነቲ ድሌታትካ ክትበፅሖ ዝኾነ ነገር ሳክሪፋይስ ክትገብር ኣለካ ንዑ ግን ቁርባት ኣይምኮንናን ከም ዝመስለኒ ማለት እዩ ምክንያቱ ቁርብ ተዳ ኮይንካ ሳክሪፋይስ ክትገብር ነቲ ድሌታትካ ክትበፅሕ ኢኻ ማለት እዩ ሳክሪፋይስ ጌርካ ነቲ ዝደለኻ ክትበፅሕ ኢኻ እንተ ደኣ ክልተ ምርጫ ኣለካ ግን ማለት ዓለም ሰብ ክልተ ምርጫ ኣይትኸይድና ኣብ ሓንቲ ወገን ኢኻ ትከይድ ኣለካ እንተ ደኣ ክልተ ዕላማታት ኣለካ ግን ነቲ ሓንቲ ዕላማ ሳክሪፋይስ ጌርካ ነቲ ሓንቲ ኢኻ ክትከዳ ኣለካ ቼዝ ትገብራ ማለት እዩ ሕጂ ከም ዝመስለኒ ሳክሪፋይስ ክትገብር ኣለካ ኣብ ናይ መኪና ቲዮሪ እንዳተማሃርኩ ከለሁስ ሓንቲ ክስታይ ርአ ነይራ ሓንቲ ሕቶ ነይራ እቲ ዝወሓደ ግዜ ዘለካ ሪኣክሽን ክትገብር ሲ ማዓስ እዩ ከምዚ ውሳኔ ንክትወስድ ሲ ዝወሓደ ግዜ ዘለካስ ማዓስ እዩ ትብል እንደ ሕጂ እታ መልስስ ከምዚ እንታይ ነይራ ብዙሓት ኣማራፅታት ምስ ዝህልወካ ከምዚ ምሽ ኣብ መንጎ ብዙሓት ምርጫታት እንድሕር ተቐርቂርካ ኢኻ ዝኾነ ውሳኔ ዘይትወስድ ወይ ከዓ ውሕድ ግዜ ዝህልወካ ንክትወስን ማለት እዩ ሕጂ ምስ ሂወትካ ተተሓሓዝ ኮይኑ ይስማዓኒ ከምዚ መንእሰያት ስለ ዝኾንና ብዙሓት ዕድላት ኣለውና ይመስለኒ ከምዚ ዕድመ ኣለና እቲ ንእስነት ኣሎ ግዜ ኣለኒ ኢልካ ትሓስብ ኢኻ ሕጂ እቲ ግዜ ከዓ እንታይ ክትገብረሉ ኢልካ ኻ ምውሳን ትስእን ኢኻ ክትንእስ ትደሊ ክትዓቢ ትደሊ ክትመሃር ትደሊ ክትሰርሕ ትደሊ ሕጂ ብዙሕ ነገር ሕጂ እቲ ምርጫታት ምብዛሕሲ ፀገም ኮይኑ ይስማዓኒ ንዓይ ኦኬ ምርጫታት ብልጫታት ኣይኮኑን እየ ክትብል ንዘለኹ ማለት እዩ ዳርጋ ከምኡ ይበዝሑኻ ሞን ናይ ከም ትመርፅ ትብል ከምዚ ትማታእ ገለ ከምኡ እዩ ብጣዕሚ ብከምኡ መንገዲ ይርአዩ ትኽክል ብከምኡ መንገዲ ይርአዩ ነበርኩ ናይ ብሓቂ ከምኡ ሰብ ብዙሕ ኣማራፅታት ክህልዎ ከሎ ተሓናለን እንዲዚኣ ተዘይኮይናት እያ ትኸውን ገለ ምሻሎ ሕጂ ሓደ እያ ክመርፅ ከሎ ግን ወይ እዚኣ ወይ እቲኣ ክትከውን ከላ ግን ክሳብ ብፍላይ ካብ ሕማቕን ካብ ፅቡቕን ክኸውን ከሎ ማለት እዩ ኣነ ከምኡ ዘጋጥመኒ ይመስለኒ ከምዚ ብዙሓት ምርጫታት ነይሮምኒ ወይ ከዓ ኣለውኒ ኣብ ሂወት ኢለ ይሓስብ ወላ ዘይብልካ ከለካ ከምኡ ይመስለካ ሓደ ሓደ ግዜ ሕጂ ኣይትውስንን ካብ ኩሉ ሓንቲ ነገር ወሲንካ እንተኮይንካ ትበፅሓ ኢኻ ትኸይድ ኢኻ ኣብ ገለ ትበፅሕ ኢኻ ግን ካብቶም ኩሎም ምርጫታት ንኩላቶም ትጅምሮም ኣብ ወላ ሓደካ ኣይትበፅሕን ኢኻ ስለዚ ኣነ ንባዕለይ ክመሃረላ ዝደሊ ዓይነት እያ ከምዚ ምርጫታት ምብዛሕስ ያ ብልጭ ኣይኮነን ከም ተዝብልከ ካልኣይ ካን ከምዚ ኣብቲ ንስኻ ትደልኻ ኣብኻ ምፅናዕ ኣሎ ከምዚ ጊብ ኣብ ዘይምግባር ምክንያቱ ኣብ ዓለም ሲ ክሳብ ወዲ ሰብ ዝኾንካስ ሽግር ፀገማት ከጋጥመካ ንቡር እዩ ዕላማ እንተዳለካ ግን ነቲ ዕላማካ ሒዝካ ፍታ ክትበፅሓ ትደሊ ነዚ ኩሉ ሽግር ክትሓልፎ ኢኻ ዕላማ ክህልወካ ኣለዎ ማለት እዩ እቲ ዕላማ ግን ሓንቲ ክትከውን ኣለዋ ማለት እዩ ኣብ ኣንስታማ ዓዲና ብዙሕ ዕላማታት ዋላ ክህልወካ ክእል ይመስለኒ ግን ክትበፅሖ ደሊኻ ዘለካ ምሽ ንዓስ ኣስሊካ ትሕዛ ሕጂ ከምዚ ብዕላማታት ክህልወካ ክእሉ እዚ ክትገብሮ ትደሊ ግን ሓንቲ ዕላማ ምሽ ትገብር ሽዑ ኩሉ ነገር ናብኣ ጥራሕ ትገብሮ ሕጂ እንተ ደኣ ንሳ ጥራሕ ኣላትካ ዝመፅእካ ነገር ኩሉ ከምዚ ክትፃብኦ ትኽእል ኢኻ ኣንስኮም ዝብል ሕጂ ቀዳምነት ምሃብ ክትብሉ ዘለኹ ያርሱ ነቲ ዕላማኻስ ኩሉ ነገር ቀዳምነት ምሃብ ሽዑ ሳ ምስ ገበርካ ካልእ ክትገብር ማለት እዩ ስለዚ ምርጫታትና ምፍላጥ ቀዳምነት ምሃብ ምርጫታት ምውሓድ ከዓ የድልየና ኣሎ ይመስለኒ ኣብዚኣ ዝበልክናስ ማስ ከም ዘለዎ ማስ ኩሉ ፅቡቅ ከም ዘለዎ ሒዘ ሕጂ ከምታ ናይ ዓንተን ላ ከይትኸውን በር ትፅቡቅ ዓቂበ ገለ እንታይ ኣብ ሓንቲ እንታይ ኣንቢበ ነይረ ኣብ ከምዚ ቀዳምነታት ምሃብ ምሻሉ ኩሉ ግዜ ኣብ ዙርያና ምርጫታት ኣለዉ ምሽ ሕጂ ዝነፍዐ መራሕሲ ዝነፍዐ መራፂ እዩ ገለ ከምኡ ዝብል ርአ ነይረ ሕጂ መራሒ ክንብል ከለና መራሒ ገለ ከምኡ ጥራይ ኮና ክንሓስብ ዘለና ሂወትካ ትመርሕ ክሳብ ዝሃለካ መራሒ ኢኻ ምሽ ሕጂ ዝተፈላለዩ ነገራት ኣለዉ ከም ትበልክዮ ሓደ ካብኡ ኢኻ ክትመርፅ ዘለካ ማለት ኩሉ ነገር ደሊኻ ኣይከውንን እዩ ሕጂ ኣነ ከምዚ ክኸውን እየ እንድሕር ኢልካ ኦኬ ነቲ ካልእ ቀዳምነታት ሂብካ ይኮንካ ክትሰርሓሉ ዘለካ ግን ኣባና ኩሉ ግዜ እንታይ ዝረአ ኮይኑ ይመስለኒ ኣባይ ኣብ ዙርያ ካብ ዘለዉ ክስታይ ገይረ እየ ማለት እዩ ኩሉ ነገር ክህልወና ንደሊ ንኣብነት ንበሎ ከም ኣብነት ኢና ንብል ዘለና እዚ
ኢንጂነር ኢላ አንተ ይስለ ተቀስኳይ ንዓኽ ደግማ ኢንጂነር ክኾን ይንብል ሞ ክመሃር ኣለኒ ኢልና ኸ ንሓስብሽ ሕጂ ክትመሃር እንተ ደኣ ኮንካ ኣብዚ ትመሃረሉ ዘለኻ ግዜ ኣይትፍትምን ኢኻ ማሲ ንመጽናዕቲ ግዜ ክህልወካ ኣሎ ክላስ ክትከይድ ኣለካ ገለ ሕጂ ኦኬ ኢንጂነር ክኾን እዚ ናተይ ሓሳብ እዩ ማስ ልበይ ከምኡ እዩ ዝደሊ ኢለ ይሓስብ ሕጂ ኸ ገንዘብ ክህልወኒ ኣለዎ ኢለ ሓስብ ሕጂ ገንዘብ ክህልወኒ እንተኮይኑ እንታይ ክገብር ዘለኒ ክሰርሕ ኣለኒ ምሽ ሕጂ ኣብዚ ክስታይ ኣይኮነን በቃ ሓዲአን ክገድፈን ክኽእል ኣለኒ ወይ እቲ ልበይ ዝብህጎ ነገር ክገድፎ ክኽእል ኣለኒ ንጎ ናብ ስራሕ ክኸይድ ከለኹ ከይተሓጎስኩ ነታ ገንዘብ ደልየ ጥራሕ ክኸይደ ወይ ከዓ ኦኬ እዚኣ ድሓን ትጽናሕ ወይ ኣብ ትርፊ ግዜ ምሽ ከምዚ እንዳተማሃርካ ከምኡ ምሽ ሕጂ ዓንተ ኮኪ ከም ኢሉ እንዳተማሃርኪ ክትሰርሕ ዋላ ኣነ ከመይ ዝገብር ከምኡ ኣርሱ ሕጂ ብምሻሎ ብሶሪ ናይ ድምፂ ሕጂ ክልተ ነገር ብሓንሳብ ኩሉ ብሓንሳብ ተማልኦ ግን ኣይትኽእልኒ ኢኻ ሙሉእ ሰዓት እንዳተማሃርካ ሙሉእ ሰዓት እንዳስራሕካ ክትከይድ ኣይትኽእልኒ ኢኻ ክተጽናዕ ኣለካ ክትብል ኣለካ ገለ ሕጂ ነቲ ከምቲ ዓንተ ይድበልካ ነቲ ነትደልዩ ነገርስ ዋጋ ክትከፍለሉ ክትክእል ኣለካ ማለት እዩ ክልተ ነገርስ ኣይኮነን ማለት እዩ ኣብዚ ግን ብልካ ናይ ባሓቂ ኣባና ከም ተኣሽሙ ክትሪኦ ከለኻ እቲ ናይ ምትሕጋዝ ባህሊ ገለ ኣሎ ሕጂ ፋሚሊ ኣለዎ ብድሕሪት ገለ ንዕኦም ክትሕግዝ ትደሊ ንዕኦም ክትሕግዝ እንድሕር ኣሊኻ ክትሰርሕ ኣለካ በቲ ከዓ ንብሎ ዘለና ከዓ ክትበፅሖ ትደሊ ነገር ኣሎ ከመይ ክፍታሕ ዘለዎ ከምሳት ነገራት ከዓ ምሽ እቲ ሰብ ከዓ ምሽ ኣሎ እቲ ስድራኻ ምሕጋዝ ትገለ ከዓ ኣለና ውሽጥና ምሽ ኣሎ ትሕግዞም እንተኾንካ ከዓ እንዳተማሃርካ ገለ ክብድ ይኽእል ሕጂ ዝኾነ መፍትሒታት እንታይ ከመይ ምግባር ይከኣል ንኣብነት ትምኦ ነገር ኣነ ዝመስለኒ ሕጂ ከም መንእሰይ ኮይንካ ናብ ሸወደን ክትመፅእ ከለኻ ብፍላይ ከምዚ ሕጂ ኣነ ብናተይ ክጅምር ትመስ ኣብቲ ኣነ ዝመፀኹ ዕድመ ኣብ 16 ዓመት ምሽ መፅእ ናብዚ ኣብ መንጎ ኣይ ቆልዓ ኮይንካ መፂኻ ኣይ ከምዚ ልዕሊ ዕድመ ኮይንካ መፂኻ ኣብ መንጎ ኣብቲ እንታይ ይበሃል ትኾነሉ እዩ ሕጂ ሓንጎልካ እዚ ትከፋፈል እዩ ናፍቲ ክትደሊ ከም መዛኑኻ ክትመስል ትደሊ ኢኻ ኦኬ ናፍቲ ሲስተም ክትኣቱ ትደሊ ኢኻ ብትምህርትኻ እውን ገለ ነገር ክትበፅሕ ትደሊ ኢኻ ሕጂ ትኸፋፋል ክኾን ከሎን ከም ዝመስለኒ ቀዳምነት ክትገብር ኣለካ ከምዛ ዝበልናዮ ከምዛ ክትብላ ፀናሕካሲ ዜርካሲ ተቐዳምነት ትህቦ ነገራት እዩ ዋላ እዚ ሕጂ ከም ዝበልካዮ ኣብዚ ምስ መፁ መንእሰያት ብዙሕ እዩ ዝበፅሖም ስድራሎ ድሕገዙ ኣብዚ ሲስተም ክኣትዉ ይደልዩ ገንዘብ ብዙሕ ነገራት እዩ ሽግር ሰብ ብዙሕ ይዘጋጥመና ሕጂ ነዚ ከዓ ንቀዳምነት መሃበ ኦኬ እዚኣ ተገይርስ ከምዚ ምሻሎ ንሕጂ ጥራሕ ደይኮንካ ትሓስብ ዘለካስ ከምዚ ንሎንግ ተርም ክትሓስብ ኣለካ ምሽ ኦኬ ነዛ ንሕጂ ጥራሕ ደይኮንካ ከመይ ጌርካ ትሓልፋ ትሓስብ ግን ነታ ንውሕሲ ከምዚ ተሓሰብና ዳሕራይ ሽዑ እንታይ ንገብር ማለት እዩ ከምዚ ኦኬ ትምህርቲ ተራ ኮይና እታ ንውሕታይ ድባል ትገብረካ ኦኬ እብዛ ሕጂ ትምህርቲ ክገብር እሞ እቲ ዳሕራይ ሽዑ ፅቡቅ ዶም እዚ ክዋሃበኒ ሽዑ ስድራይ ደይኮነስ ወላ እንታይ ድባል ሙሉእ ክሕግዝ ዝኽእል ማለት እዩ ዓሌትኩም ሙሉእ እታ ቀዳምነት ንትምህርቲ ምውሃብ እንዲያስብል ዘላ ሕጂ ኣብዛ ናይ ትምህርቲ ጉዳይ ከዓ ከም እንታይ ዓይነት ፀገም ኣሎ ዕድለኛታት ኣይኮንናን ወይ እውን ዕድለኛታት ኢና ንሕና ዝዓበናሉ ቋንቋ ካልዩ ዝተምሃርናሉ ቋንቋ ብዓድና ካልዩ እንታይ ዓይነት ቋንቋ ይዛረቡ ናይ ንፈልጥን ኢና ናብቶም ዝመፃናዮም ሃገራት መጀመርታ ክንመፅእ ከለና ስለዚ ሓድሽ ቋንቋ ክንለምድ ኣለና ሓድሽ ሕብረተሰብ ክንለምድ ኣለና ሕጂ እቲ ትምህርቲ ኣይከብድን ድዩ ምስቲ ቋንቋ ተወዲኡ ድሓረብ ትምህርቲ ኣቲኻ ስራሕ ሒዝካ ስድራኻ ክትሕግዝ ማዕርክ እንደይ ግዜ ዝጥፋልካ ሕጂ እንታይ ዓይነት መፍትሒና ክትጥቀመሉ ነዚ ኣብዚኣ ሓሳበይ ድኽብ ኣብዚኣ እንታይ ይብል ከምዚ ምሽ እቲ ከም ሓሳብ ምሻሉ እቲ ንገብሮ ዘለና ሲ ማስ ንፈትሕ ኣለና ዲና ሓንሳብ ሲ ፀገማት ትፈትሕ ዘለካ መስለካ ሞ ግን ዘይትፈትሖም ይኸውን ማለት እዩ ሕጂ ብዙሕ ግዜ ዝርአ እንታይ እዩ ብርግፅ ስድራኻ ምሕጋዝ ትገለገለ ፅቡቅ ነገር እዩ ምሽ ግን ናይ ብሓቂ ሓገዝ ይኸውን ዘሎ ተረዲኽኒ ሕጂ ኮኪ ንበሎ ኣብ ወርሒ $100 $200 ገለ ንገዛ ትሰዲ ሕጂ ከምኡ እንዳበልኪ ክሳብ ነዊሕ ክትቅፅል ትኽእል ዲኺ ሕጂ እዚ ከኣሉ ማስ ንበሎ ፅባሕ ንጎ ሓዳር ክመፅእ ክእሉ ቆልዑት ገለ መለ ካልእ ቀዳምነታት ትህቦም ነገራት ከዓ ክህልው ይኽእሉ ሕጂ እዚ ንገብሮ ዘለና ሓንሳብ ይመስለና ዳኣ እምበር መፍትሒ ይኮናል ሕጂ መፍትሒ ግን ኣሎ ንኣብነት ከምዚ ክትብል ፀኒሕኺ ምሽ ኣንዋ ሓቢልካ እንድሕራ ናይ ነዊሕ እንድሕራ ትሓስብ ኮንካ ሓደ መፍትሒ ክኸውን ይኽእል እዩ ወይ ከዓ ኦኬ ሰብ ብዙሕ ሓሳባት እዩ ዘሎ ኦኬ ሕጂ ስራሕ ኣቢለ ንኣብነት ስድራ ትካል ከውፀሎም እዚ ንባዕሉ ሓደ መፍትሒ እዩ ሽዑ ድሕሪኡ ነብሶም ይኽእሉ ሕጂ ንሶም ካባኻ ተፀበይቲ ይኮኑን ምሻል ሒዝክን ኣለካ ሓሳበይ እሶም ካባኻ ተፀበይቲ ይኮኑ ንስኻ ከዓ እትደልዩ ነገር ክትገብር ትኽእል ወይ ከዓ ኦኬ ድሓን ሕጂ ቁርብ ይፀመሙ እዘን ኣነ ዝህቦም እንድሕራ ንዕኦም ሂወት ዘይዘርኣሎም እንድሕራ ኮይነን እሰን ተዘይሰይደሎም ከዓ ማስ ዓብ ዕልዋ ይመፅእ እንድሕራ ዘይኮይኑ ኣብቲ ፋሚሊ
أنا زي أخذ بلموني دحريون عام نايب حق لو تخمس الله نايب حق خوايا أبو رح خصب بيزي كونس نايب حق لو تخمس الله قليل الناس كن نبل نخلينا كن حسب نخلينا مالتي تا بتعمل تبغى تحطنا على الإنسان يحكي أوكي أبزس ولا أنا تمرتي لنا أبزس كم أبنت كذا ماس قالوا على خوان خليتي علامات مستمرت زي متحازي ولون خوان خليتي كم أبنتي نامش تعرفني هذا تمرتي هو كم زبل كي عدلني ثاتينا قالوا قام كن ماركي لا عدلني ثات كايكونا بتي استمار كاي بس لعبة خلوا بو علامة هختارم يصبوا سبات يا قام مش سي سخا زعبيك قام قاسي كابل بخايخة تزاربوا مش كابا أمره حسب كاجل أيكونا حجي يا كبير قليل أيكونا قل عود كل جزء مخبير أيكونا دي ماس بخبير من قدي يكونوا نزعله أنا لو قليل عود زبال شو يا عود كبير ما في كل ما تا تدليات بتزح وي تا تفوت وانا قلنا بتحاول لقيت شجري دا كوف دا بالكان دا تساكاي سلازي نتي سوري أنا كرسي عود كبيريو تمن قدنا وعود زبطحنا سبت عم كبيريو كن ستيل نعوز كن كرول لنا يخم تبلوز لهم مالتي كم زقان كبيرني صدرك حق زالني لناسي كفت زعبي على مانس كن تعرف كم زي بالله أنا زارب زلنا مالتي مهنياتو تا تتسقمك زلا حجي أمودة تعودك نسات لا تعلمت وينك كنت شجر جلاني مودة استرا مشالو المات تلوس برهان على تاريخه أجي تاني مودة هاي تأجم زلاس تروح نقول تعوق سكيا يا ودي خمش يا طيب لك يا حجي مش تخبدت قلا كستاي كنكون تبغى عندي كم مش أبريالي تخاخنه لنا مش تخبدت قلا الله حجي بوز حسب نابلت قانقا خبيدو اوكي تماير 5 درجه خبصحي ወይ ከምዝ ነገር ገብረ ይብለ ካሞ ቋንቋ خبيدو ወዝ ይገራሉ حجي ኩላትና ሓደ ዓይነት ድሕረ ባይታ ኣይኮነን ዘለና ናብነት ዓበይቲ ሰባት አሉ حجي እንታይ ይኽብል ደልየ ዘለኹ ዓበይቲ ክምሃሩ ይኽእሉ እዮም ገለ ማለት ኣይኮነን ሰባት ኣብዚ ዝኾነ ሰብ ጌጋ ከይርዳእኒ ግን ካብቲ ንእሽተይ ቆልዓ ንዕኦም ዝያዳ ክብድ ክብሎም ይኽእል እዩ حجي ግን ኣብዚ እቲ እቶም ነገራት ሓደ ዕላማ ክህልወካ ከሎ كمزي قدم طريل كدابيس تاغلن بلينا حجي طريل كختبصحهم زي كالينا كنفلط زلنا اوكي ناب علامه نخبصح انت علن مجمرتا قانقا خفلط علن مش اوكي قانقا خفلط علن حجي انا مجمرتا علامات بلا ناب قانقا اخا توردا تي الله زعبيت علامه قانقا خم حنت مثال اللي خطكملا مالت حجي حدا مثال له زمون بل طريل ناب علامه بصح نخيلنا مش اوكي قانقا تقدميت مش اوكي حجي نعا كم قندي مش كم قدامنا يبنا نعا نسرح مجمريا مالتي برقص كخبدي ግን بخبير مس حلف كأخا خاب عود تبصح حجنا تقانقا خا بمنتايك مهار علني اوكي لامن تقانقا شو ودن دحر اخت مهار كونكا ابتمر تخيل قال ايردا كان مصحف تنبا ايردا كان فيلم من منتاي حجي مش فيلم توثيق كوي فيلم من منتاي شو ودن زي تري ارسو حجي موسيقى توث زغون منتاي موسيقى انا شو ودن زي تسمع ترى خني كليب نار اخ قال حجي خا وقال حد شغالات مهار تقالي خا قال حجي قال ابنتاتي مالتي قال زفوت خا خال ነገር امس كعسو زفوت سب منتاي كعسو مش حنت غانتا زياتو متان تيق حجي انت اخذ لي نت علامه تقلالا نحرق حسب كايو تسكالاتات بعبي انت داري خيو كبيدي ግን تقنص يا اوكي مجمرتا نزيا شو انا عاتبل اوكي نزيا سير ያለሁ ናብታ خليتي شو ናብታ خليتي ገለ እንዳበልና እንበር ወክ خبدي كل ጊዜ ጽቡቕ ዝሐስብ كل መንገዱ ጽቡቕ ማለት ኣይኮነም كل ጊዜ ከቢዲ ማለት ኾነ ዕውት ሰብ ንጥቀስ ምን አለ ብዘይ ታሽሙ مش ነቶም ስካላታት ከይደበ ኣብ ልብ ሰብ ዝሓደረስ የለን ኩሎም ዕውታት ብጸገማት ዝሓለፉ እዮም ማለት ኢለ ይሐስብ ኣነ أنت زبالك ست حنت استيب كتودا فلها نعها عقبتن تسفاني هاتركب لها جنسو تاي قبرك هي تبعك اوكي ازيا تعقب لها تسفات قبر لها نتهاري تتكداها كم دبل كاسي تقص لها يا سلازي تسفاي يدلي افتقعزو حبو يدلي قال مالتي مو نالوت تفلت اور استينا نزرارب نحلو كفلي نجر زي كلو يخليو كن كم نسياتنا كنا خلي كنا علينا تاكيبنا لنا مو ناكل مع تمرواتنا ويكاني حسواتنا علالاتنا كي ودانا حتر تفكرنا زي مسلك اوكي صبغ كي ودانا خامش لو انا صبغات هذه اخي ودانا بيلا حجنا لهم انت مش عبينا انا غيرنا حجنا مجمرا مدبنا يا قال مالتي بحجن صبات كنعدمينا وي كفوت كنقبروينا كفوت زته بتعم صبغ انا حساباتي خاف كل سوات ركمش كمون بحالنا لا تقند زبقسنا سي كنعبط خويناس نكالوت حساب نسمع لنا مش كالوت حساباتنا شير كنقبرالنا خبز بدينا نزبدب نجمرو زلنا حجي لما انت ابينا غيرنا يالنا مثلا يصبق كمان كستاغيرنا حجي نزي ان صمو قامو شعو زي ان ودايا شعو زغصلكا بقى تساتفت تكونوا تساتفوا يا حبار مدبي هلونا مالك حبار مدبي هلونا مالك نويح زغير مدبات زلونا تعمل تبط يا من اسيات كوينا بمن اسيات تكايل زلاس لزبله كلنا بحبار كوينا نسمع بلو حد حسابات كاني
እንዳምፃና ማይ ጠሉ ማለት እዩ ኣርእስትና እውን እንታይ ይመስለኩም እዩ ዝመስለኩም ሓሳባት ከተካፍሉ ዝመስለኩም ነገርና ዝመስለና ክትሰምዑና ኢና ክፉት መድረኽ ክፉት መድረኽ እዩ ጌጋ ሓሳብ ዝበሃል የለን ገለ ንሱ እዩ ሕጂ ነዚኣ ክንብላ ዝፀናሕና እንድሕር ጨሚቕና ኦኬ ዝጎደለና ክትምላእ ኢኽን መጀመርያ ኣብ ድሌታትካ ንክትበፅሕ መጀመርያ ነገር ድሌትካ እንታይ ምዃኑ ኢኻ ክትፈልጥ ዘለካ ካልእ ስጉምቲ ክትወስድ ኣለካ ኢልና ምሽ ካልእ ከቢድ ክኸውን ከም ዝኽእል ንኣብነት ዘይቋንቋ ገሊልና ከዓ ከም ኣብነት ታቢልና እንታይ ኣሎ ዝተረፈ ነገር ቀዳምነት ክትገብር ኣለካ ቀዳምነት ምሃብካ ቀዳምነታት ክትሰርዕ ትክእል ኣለካ እቲ ጉዕዞ ነዊሑ ግን ይብፅሕ ይብፅሕ ናይ ብሓቂ ዘይብፅሕ ነገር የለን ካብዚ ናትና ዘለና እያ ምሽ ዕድላት ዘለውና ዕድላት ንኣብነት ዘይነበርዎም ኣብ ዓወት ዝበፅሑ ብዙሓት ሰባት ኣለዉ ንሰም ተበፂሖም ንሕና እንታይ ንበፅሖ ምናልባት ድሕር ዳ ዕድል ኣለና ኮይኑ ሓንቲ ነገር ክንገልፅ ማለት እዩ ብዛዕባ እዛ ክንዘራረበላ ዝወዓልና ርእስቲ ነተዓዘብትና ወይ ካኒ ነዞም ምሳና ክማኸሩ ንዕድሞም ዘለና መንእሰያት ተጠቕመኩም እያ ትብለዋ መፅሓፍ እንተላ ወይ ፊልም እንድሕር ኣላ ምናልባት ኣብ ዝመፅእ መደብ እውን ክነሳትፎም ዘኽእለና እንድሕር ኣሎ ኮይኑ ገለ ክትብልዎም ደጅ ምናልባት ኣርእስታ ብዝግባእ እንተ ደኣ ዘኪረ ሓንቲ ፅቡቕቲ መፅሓፍ ኣንቢበ ነይረ 7 ባህርያት ዕዉታት ሰባት ትብል ማለት እዩ እሳ ምናልባት ኣብ ዌብሳይታት ኣለዋ ከም በዓል ሰማይ ዳትኮም ገለ ዝብላ መፅሓፍቲ ክትገዝኣለን ትኽእል ማለት እዩ ኣብኡ እንተንቢብናየን ብጣዕሚ ፅቡቅ ኮይኑ ይስማዓኒ ፅቡቕቲ መፅሓፍ ብሓባር ነንብባ ኣብ ዝመፅእ መደብካ ንዕደለላ ንኸው ምናልባት ብዛዕባ ንሕና ከማን ኩላትና ደጊምና ነንብባ ገለ ሽዑ ብዛዕባ ክንዘራረብ ንኽእል ኢና ቤላ ሓሳብ ኮ እሞ መደብና ዝተዓፀና እንታይ ይመስለኩም ፅቡቅ የቀኒርና ብጣዕሚ ናይ ሎሙዓንቲ ዝተዛዚምና ኣለና የቀኒልና ናይ ሎሙዓንቲ ኣብ ዝቕፅል ይረኽበና ክሳብ ሽዑ ሰላም